سلام كبرات تخاتلتي كمي لكم كمي غنيكم اب السوشيال ميديا بتاعنا مزرارب تزلو حدش نغرات حيزلكم مصيلكم كسب مجرشا مسايق صنحنا تلابو خدما ساعه زي حدش ركب تግራይ ሱዳን ኤርትራን ኣብ ሃገረ ሱዳን ተኻይዱ እናተባህለ ብዛዕባ ዝገለ ክንበሊና بتوسخ دما حدش تእዛዝ ናይ ኢትዮጵያ ኣሎ ኩልኩም ተዳለው ዝብል ኮነ ናይ ኩናት ተእዛዝ ማለት እዩ ብዛዕባ ዚውን ገለ ክንበሊና ሰራዊቱ ለትልቅ ግዳጅ ይዘጋጅ ሲሉ ጀነራል አበባው ታደሰ ተናገሩ ካሊ ድማ መንግስቲ ኤርትራ ዝሃበው ምላሽ ኣሎ ብዛዕባ ዚውን ገለ ክንበሊና حموش عمتات تتصبينا كابزن لعدخن أجز أين خلنينا وجن إيرترا نقول مكات أخول مدلاو زجوري مثلا نودا عصب جن كواجع خمس اللوحة بقلي يجلط مالتي سامي شرشم سايت تصاني حمد مازي أتومن كانوا تنكرينا حزنا من المجمرة مدلاو كوسدكم سنة مكتتال روما كبرات غاتلتي مبارنا زنا مجمرة مدلاونا خالفكم كله أو هاجر السودان أب كتما ألفا جديدة استبها لبوتا ركب ناي إيرترا سودان تجرين زملكت أملكيتو حدا وعلا ويكا حدا جنبار تصمدو تخايدو له ناس نعوز زرين الشيء فيديو حتى زبالة كاريوكم مو تمليسنا خاكا لخن بلينا أنا كويس ها أحوات مهم تريوز لهم إزراهم فيديو أب كتما السودان ألفا جديدة أب زبها الكتما بتصمدو ناي تجري إيرترا خو مدما ناي السودان ناي سلستيو حزبي ناي مرخب سنة سرعة تخايب نتبه ليو حزون نتي زكبر زلو ناي سلام صعرتات نعوزة أنا خروخونات أب استفلا لي بوها نتجور يوم ناتو مغتسل تازوخنا دما خم تريوز لهم أب هاجر السودان كتما ألفا جديدة أب زبها الكتما مالتيو حدو على تغيرو له اتو على نسون صمدو دايركشن غيرو مالت انفو تغيرو افت خباب النسو ناي تهزب نا كله ركب نمتنخر تبايلو زعلمه ركب ينيرو مالتي خبرات تخاتل تخمز راخمو خا ناي سلستيو حزبي ناي مالتو ناي ايرترا ناي سودان ناي تግራይ اب ترخبلو ايو تخايدو زلو مالتي خبرات تخاتلتي ازو تراي كونن صمدو حزون بخبابتات تግራይን ኤርትራን ወይ ከዓ ሱዳንን ጥራይ ዝተሓፀረ ኣይኮነን ሕዝውን ኣብ ዲያስፖራውን ናይ ጽምዶ ስነ ስርዓታት ንገብረለና ኢና ከምኡ ድማ ነሳልጦለና ይብሉና ኣለዎ ሞ ሓደ ሓውና ኣሎ እስኪ ሰሚዕና ይንመለስ ናይ ኣውሮፓ ኣምባሳደር ናይ ጽምዶ እየ ኣብ ዝሓለፈ መሪሕነት ናይ ኣውሮፓ ኣምባሳደር ናይ ጽምዶ እየ ኣብ ዝሓለፈ ክልተ ሰሙን ብመሪሕነት ኣምባሳደር ናይ ጽምዶ ቢንድሮን ዝነበረ ዕማም ናይ ዘተ ጉዳይ ጽምዶ بالسلام تزازم له لازمنا تبصروا يدل مالتيو ناتنا علامة تبلو لها هو زي إيد ويانا الشعبية نوي حنديو هيدين يعني عندها it's not public okay thank you so much ስለዚህ ምክንያቱ አሞንጎ ትግራይን ኤርትራን ሰላም ዘይደልዩ ጽላአት አለው ማለት ነው ስለዚህ እዚ ናይ ጽምዶ አሞንጎ ትግራይ ኤርትራ አፋር አምሓራ ዝግበር ዘሎ ማለት እዩ ብጣዕሚ ዝሕንበብ ዘሎ ስለዚህ ኩልኩም ታሪክኩም አይتصيقوا خلهم مدالي أحوات مخم تسمعوا زلهم أنت تصمدوا أب كبابات تجرين إيرتران ويكا أب دوبات تحت أرك يهونا قم تحاونا زولا زلها أب ناي دياسبورا خبابتاتون سفلالي وعلاتات نجبر لنا أنا دما نايتي تصمدو أمباسادر كوينة صريحة أي حز دما حدا بسرات نهزبنا لنا نسوم سلام زازيمنا يولنا حزون سلامنا أنا خيرنا خنكتسل لنا زبل ملغتي أم حلالي فزولو مالتي خبرات تخاتلتي إذا تصمدو أنت سلام تصبوا أي حزون كله خدف أقول له زقبوا أنا قرس لازخنا مالتي خبرات تخاتلتي كلها نسلام خندفقلو نسلام دما خنسب كله سلازلنا خبرات تخاتل تحزون بزخدنا يوم بزلنا يوم بزعبة سلامن ورا سلامن تريكنا واقع لنا حزون تخونتات خاء خم تريوا زلهم بتعم مزراربي زلو ساعة زي ترى يكون أنا حواتها بالساعة زي بتعم مزراربي زلو إثيوبيا كل جزء بس ترخبلو أكيد أمتات نبكينات تدالو ختبلي سمع علمو حزقة حدش تزاز حد جنرالنا إثيوبيا نخوينات تدالو زبل تزاز محلالي فولو موسكنا أو حلفكم ሰራዊቱ ለትልቅ ግዳጅ ይዘጋጅ ሲሉ ጀነራል አበባው ታደሰ ተናገሩ ጀነራሉ
ንግግራቸው ታዲያ ሁለት ነገር መጠንቀቅ አለብን፣ የዲጂታል ጦርነት በአእምሯችን የሚመጣው ጦርነትና እንዲሁም ደግሞ በስድብ የሚመጣው ጦርነት በቅጡ እናውቀዋለን ያሉ ሲሆን በመንደር የሚመጣውንም ጦርነት በቅጡ እናውቀዋለን፣ ማን እንደሚልከውም እናውቃለን፣ ለዚያ በቂ ዝግጅት አድርገናል። ስለዚህም ደማችሁን አጥንታችሁንም ከስክሳችሁ ለዚያ ታላቅ ነገር ተዘጋጁ ሲሉ እንግዲህ ጄኔራሉ ተደምጧል። ጄኔራሉ ይህ ንግግር ያሰሙት እንግዲህ ከቀናት በፊት በባቱ ከተማ ተገኝተው ነበር። እናንተስ በዚህ ጉዳይ ምን ትላላችሁ? አህዋት ሞኸም ሰምዑ ዘለኹም ጀነራላት ናይ ኢትዮጵያ ወይ ከዓ አመራርሓ ናይ ኢትዮጵያ መራሕቲ ኢትዮጵያ ሕዝውን ብዝረኸቡ አጋጣሚታት ኣብ ብዙሓት ከባቢታትን ኣብ ብዙሓት ሰዓታትን ብዛዕባ ናይ ኩናትን ወረ ኩናትን ምውጋዖም ቀፂሎም ለለው ሕዚ እውን ናቲ መቐፀልታ ዝኸውን ድማ ሕዚ እውን ንኩናት ተዘጋጀው ኩናት ኣብ ቀረባና ኣብ ቅድሚትና ኣለሞ ኩላትና ዝግጁ ኮይና ንፅናሕ ተዳሊኹም ፅንሑ ንዝመፅእ ድማ ኣዕፅምትናን ደምናን ከስኪስና ኩሉ ነገር ክንምክት ኢና ዝተረፈና ነገር እውን ክንውዲና ዝዓይነቱ መልእኽቲኦም ኣመሓላሊፎም ዘለዉ ክብረት ተኸተልቲ ሞ ብዛዕባ እዚ ዝምልከት ከዓ ንእሽተይ ብርሃነ ልፋዕቲ ተስፋ ማለት እዩ ኣብ በራኸ ሾው ንእሽተይ መልሲ ሂቡሎ ነዚ ነገር እዙይ ክምጥን ይኽእሉ ኢሉ ስለዘምፃኸዎ ንስማዕ እዩ እስኪ በልሲግና ኢና መዳበርያ ባመረቕና ነዳዲ ባውፃና ዚባ ግብርና ዝብል ናይ ኮስሞቲክስ ናይ ብልጭልጭ ወይ ከዓ ናይ መደናገሪ አጀንዳ ያው ዶሚኔት ገይርወለቱም ሚዲያ ማለት ወገን ኤርትራ ከም ትሪኦ ለኺ ካብ ስርዓት ብልጽግና መዓልቲ ወረርኩኹም ዚገርኩኹም ገለ ልብል ናይ ባሕርዶ ናይ ዓሰብዶ ግዛዕ ልብል አጀንዳ ኣሎ ንኡንም ካት እኹል ምድላው ዝገበሩ ይመስለኒ ካፍቲ ወሃቢ ቃል መንግስቲ ኤርትራን ካብ ሚኒስትሪ ዜና ኤርትራን ካብ የማነ ገብረ መስቀል ዝወሃቡ ጽሑፋት ገለ ክትርኢ ከለኻ እኹል ምድለዋት ግዛታዊ ሓድነቶም ሉዓላውነቶም ንምኽባር ከም ወትሩ ኣብ ተዳሎ ከም ዘለዉ ዘርእዩ ምልክታት ኣለዉ ሶ ብሓፈሻ አብይ አሕመድ ዲፕሎማሲያዊ ውድቀት ገጢምዎ ኣሎ ኢኮኖሚካል ክራይሲስ ገጢምዎ ኣሎ እሞ ከም ሰምዑ ዘለኹም ልፋዕቲ ተስፋ ዝብሎ ዘሎ ኣብ ሰዓት እዚ እቶም ኢትዮጵያውያን ዝነፍሑ ዘለዉ ወረ ኩናት ንዕኡ ክምክት ዝኽእል ንዕኡ ክከላኸል ዝኽእል ኤርትራውን ብፅቡቅ ተዘጋጀ ከም ዘላ እዩ እናተናገረ ዝርከብ ማለት እዩ ልፋዕቲ ተስፋ እዚ ነገር እዚ ኤርትራ ጥራይ ኣይኮነትን ሕዚ እውን ኣብ ትግራይ ዘሎ ምድላዋት ናይ ሕወሓት ምጥንኻር ገለ ኢሉ ዝገለፆ ነገራት እውን ስለ ዘሎ ማለት እዩ ኣብዚ ነገር እዚ ንስኻትኩም እውን ርእይቶኹም ሃብሉ ክብለኩም ይደሊ እስኪ ንቐፅል ሕዚ ከዓ ብዛዕባ መምህር ዝበሎ ነገር እውን ኣሎ ሓደ ነገር መምቸም መምህር ኩላትኩም ትፈልጥዎ ኢኹም ኣብዚ ኩነታት ዘሎ ናይ ፖለቲካ ትንተና ብዓብላላይነት እናመርሑ ዝርከብ ወይ ከዓ ብዓብላላይነት ብፀብለልታ ናተንተኖ ዝርከብ ነገር እዩ ሞ ብዙሓት ተኸተልቲ እውን ኣፍርዩ ኣብ ሰዓት እዚ ናይ መምህር ዝበሎ ሓደ ሓሳብ ኣሎ ከዓ እስኪ ሰሚዕና ንመለስ ትግራይ ውግእ ንኸይህሉ ሕወሓት ዘልዕሎ ውግእ ከይህሉ ህዝባዊ ናዕቢ ጌርና ጠጠው ክነብሎ ኢና እምቢታ ኢሉ ውግእ የድልዮን ህዝቢ ትግራይ ይብል ካብኡ ፅንሒሉ ንወደብ ዓሰብ ግን ክዋጋእ ከም ዘለዎ ከዓ ብዕሊ ይገልፅ ማለት እዩ ከመይ ገይሩ ዝገልፆ እቲ ሓደ ብዲፕሎማሲ ይብል ናይ ዓሰብ ጉዳይ ካብኡ ኮመርሻል ብዝኾነ ብትራንዛክሽን ብወታደራዊ ሓይሊ እዚኦም ኩሎም ክፍቲ እዮም ይከኣሉ እዮም ዝብሎ ማለት እዩ ስለዚ ኢትዮጵያ ብሄራዊ ረብሓ ንምርግጋፅ ወታደራዊ ስጉምቱን ክትወስድ ኣለዋ እዩ ዝብል ወታደራዊ ስጉምቲ ክትወስድ ከላ ብኮመደረ ይኮነትን ትዋጋእ ስለዚ ውግእ እየድልን እንተኢልካ ብመርህ ደረጃ እቲ ናይ መርህ ናይ መትከል ኣብኡ ናብኡ ዝጋጭ ኣሎ ዝበልኮ አንተ እዙይ ሓደ እዩ ብመርህ ደረጃ ውግእ እየድልን እንተኢልካ ኣብ ዓሰብ እውን እየድልን ኣብ ትግራይ እውን እየድልን ኣብ መርሃቤት እውን እየድልን ማለት እዩ بمتكل درجة. أحوات مهم سمعوا زلهم أتي ناي ممهر أبها هلا استردوكم يمثلني أبز نجرزي بزحت نايب على مريته سمع لهم ولا تخبر تقاتلتي أتي ممهر زولون حد خوينو نايب على مريتون أبز نجرزي هو سلهم لكم يدلهم حزق أسكي إيرترا تلاقى كام جزء كاب يوتيوب نزمت أزلون ناي كوينات فقرات حد جزء ملص خطب يسمعي مو حزون ملصي هبالاس كنوس سمعنا الملص. عنك زي بلوس البتاع. بكرة تكمتي كرتشن إسران حموشن منيسر قديات وصاي إثيوبيا نوانا صحفي حوارات هاجرات أنطوني غوتيريز نخلاي جزي نايكس دبدا بيصحيفهم أبز حلف السنوون إرتا نحوحاتن فانون بمدقاف أب كرامات كرتشن إسران حموشن سفيه متقعد غطفن ولنا مدب حيز الله زبل كسي أغرب منباري ذكر أمونغو سبتات إرتران إثيوبيان حسابنا حوارون بحقس تعاطوا قداي بملعل صدقن كرحنتن مقهر تتخايلون كينات نمبرع سرعت بلصقنا نلعلق لتعامتات ككايدو تصنحه እዛን ሰብ ዘኽሰል ከየ ዘመተ ባሕርስ ተኸታተለ ኤርትራ ክትከስስ እዩ ዝፅበ ምክንያቱ አንቀጽ 2 ፍቅድ 4 ቻርተር ሕብራት ሃገራት አንጻር ሉዓላውነት ግዛታዊ ሓድነትን ፖለቲካዊ ናጽነትን ሓንቲ ኣባል ሃገር ሓይሊ ምጥቃም ኮነ ብምጥቃም ሓይሊ ምፍራሕ ዘይፍቅድን
ውጉዝን እዩ ነዚ ቀንዲ መትከል ሃገራዊ ዝምድናታት ህዝቢ ምጥሓስ ብልጽግና ዕለታዊ ክበሃል ብዝኽእል ምድግጋም ኣብ ዝተረኽበ መድረኻትን ኣጋጣሚታትን ብምገዲ ዝተፈላለዩ ፖለቲካውን ወተሃደራውን መራሕቲ ልኣላውነትን ግዛታዊ ሓድነትን ኤርትራ ዝዳፈር መግለጺታት ከጋውሕ ጸኒሕሎም ኣብ ማሕበራዊ ሜድያ ዝነጥፉ ልኡኻቱ ኣንጻር ኤርትራን ህዝባን ዘካይድዎ ዘለዉ ሕሱር ዘመተ ድማ መስደመም እዩ 130 ሚልዮን ህዝቢ ሒዝና ብዘይ ባሕር ክንነብር ኣይንኽእልን ኢና ዝጠመየ ህዝቢ ሕጊ የብሉን ውሕጅ ኮይና ክንውሕጠኩም ኢና ካልኦት ኣማርስ ግዝኣት ክሕዙ እናሓለሙ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነውር ኣለዎ ጉዳይ ሓፅቢ ህዳሴ ወዲና ሕጂ ናብ ቀይሕ ባሕሪ ኢና ኢትዮጵያ ባሕሪ ሰኣነትሉ ኩነት ቅቡል ኣይኮነን ረፈረንደም ኤርትራ ህዝቢ ኢትዮጵያ ድምፁ ስለዘይሃበሉ ሕጋዊ ይኮነን ኢትዮጵያ ንናጽነታ ኤርትራ ኣፍልጦ ክትነፈጎ ትኽእል እያ 5 ዓመታት ተጸቢና ካብዝን ላዕለ ክንዕገዝ ኣይንኽእልን ኢና ኩናት ዘይተርፍ እዩ ቀሪቡ ተወሊዑ ሰራዊት ኣብ ዶብ ተጸጊዕ ኣሎ ኣጆናይ ንፍራሕ ኣምላኽ ብልጽግና ሒዝና ንኽእል ኢና ቀሊል እዩ ግዜ እውን ኣይወስደልናን እዩ እንተወሰደ ሳለስቲ እዩ ነዊሕ ርሕቐት ዝውንጨፍ ሚሳይላት ኣለና ድሮናት ኣለዋና ብሸነኽ ዓሰብ ኮነ ቦም ሓጀርን ሱዳንን ተኻሊልና ከምዚ ክንገብር ንኽእል ኢና ዕሸላዊ ሃተፍተፍ ብልጽግና ማዕለያ የብሉን أحوت مخم تسمعوا زلهم أتي أب مونجا إيرتران إثيوبيان زجوها هرزلو ناي كوينات دمانات خمسة تسمعوا زلهم يزمثل بأنفت إثيوبيا زهنا ناي كوينات تدلو زعينة ملقطات كما حلال كله بأنفت إيرترا دما خمسة ديفنس عينة نجارات حزون مجلسات ناوزي حمزركو أب ساعة زي مالتي خبرات تقاتلتمو أبز نجرزي أب سوشيال ميديا بتاع مزررات زلو نزياتهم يموصلوا نيرو لو ما عند ساعة كلكم مالتي خبرات تقاتلتي إذا مدلو ستموتشكم كا سبسكرايب لايك مجبر كي ترسعوا كومدما أبزي نجرزي ريتهم مهابون حدا أماميمو ريتهم نعمتكم خيدو خبلكم إلى الخبرات تقاتلتي إنت لو ما عندنا رن مدلوكن أبزازي ملهو سسنا يقولون عخمي من يلكم سلام